ሰላም ንዓኻትኩም ይኹን ብሩኻት ኣሕዋተይን ኣሓተይን። ኣብ ርሑቕ ዘለኹም ኣብ ቀረባ ናይዚ መደብ እዚ ተኸታተልቲ ብትሰምዕዎ ዘበለ ንረብሓ ህይወትኩም ንኻልኦት ግን ድማ ንልቦና ክኾነኩም ኣስተውዕሉ። እግዚኣብሔር ድማ ይባርኩም። እምበኣር ኣርእስትና ናይ ሎሚ ካብ ደገ ናብ ቅድስተ ቅዱሳን፣ ካብ ምድሓንከ ናብ ስግደት ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እንታይ ማለት እዩ እዚ? ናብ ቤት መቕደስ ክንኣቱ ከለና ደገ ዝበሃል ኣሎ። ካብቲ ደገሲ በዚ ኩሉ ኣጸድ ቅዱስ ቦታ ቅድስተ ቅዱሳን ኣሎ። ብደገ ኣቲናስ ናብ ቅድስተ ቅዱሳን እዩ ኣድራሻና እምበር ኣብ መንገዲ ኣብ ማእከል ክንዘናጋዕ ኣይኮነን። ዝደሓና ድማ ንኣምላኽ ክንሰግድ እምበር ኣብ ምድሓን ጠጠው ክንብል ኣይኮነን። ስለዚ ካብ ደገ ናብ ቅድስተ ቅዱሳን፣ ካብ ምድሓን ናብ ስግደት ብዝብል ካብ ቃል ኣምላኽ ክንርኢ ኢና። ክፍሊ ንባብና ካብ ወንጌል ዮሃንስ 4ይ ምዕራፍ ካብ ፍቕዲ 20 ክሳዕ 24 ክኸውን እዩ። ከምዚ ድማ ይብል፣ ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ክስገደላ ዝግብኣ ስፍራ ኣብ የሩሳሌም እያ ኢኹም እትብሉ ኢልዋ። ኢኹም እትብሉ ኢላቶ። እታ ሳምራዊት ሰበይቲ ንየሱስ ክርስቶስ ኣብ ምድሪ ብስጋ ኣብ ዝነበረሉ ሰዓት የሱስ በላ፣ ኣቲ ሰበይቲ ኣብዚ ኸረን እዚ ወይስ ኣብ የሩሳሌም ነቦ ዘይትሰግዱላ ሰዓት ክትመጽእ እያ እሞ እመንኒ ኢልዋ። ንስኻትኩም ንዘይትፈልጥዎ ኢኹም ትሰግዱ ኢልዋ፣ ሳምራዊት ስለ ዝኾነት። ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ ኢልዋ። ኣምላኽ መንፈስ እዩ ኢልዋ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኢሉ። ኣቦ ከምዚ ዝበለ ሰገድቲ እዩ ዝደሊ። ነዚኣ ደልዩ እዩ ንወዱ ንየሱስ ክርስቶስ ልኢኽዎ። ስግደት ደልዩ እዩ ልኢኽዎ። እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽእ እያ፣ ንሳ ኸኣ ሕጂ እያ ክብላ ከሎ ንርኢ። እምበኣር ኣምላኽ መንፈስ እዩ። እቶም እንሰግድ ድማ ብመንፈስን ብሓቅን ክንሰግድ ጸዊዕና ኣሎ። ኣብቲ መጨረሻ ሓደ ደቂቕ ክተርፎ ከሎ ንሕሙማት ክጽልየ እሞ ተዳሊኹም ጽንሑ። ስም የሱስ ኣብ ልዕሊ ኩሉ ስልጣን ኣሎ። ኣብ ልዕሊ እቲ ዝሕመኩምን ዘሸግረኩምን ሓያል መሲሉ ዝረኣየኩም ኣብ ቅድሚ የሱስ ተወዳዲሩን ተማዛዚኑን ምንም ኣይኮነን። የሱስ ዓብዪ እዩ። ስሙ ሓያል እዩ። በዓል ስልጣን ስለ ዝኾነ ከራግፎን ከቃጽሎን ምዃኑ እመን፣ እመን እዩ። ኣይትልመዶ ንክርስቶስ፣ ኣይትልመድዮ ንቓል ኣምላኽ። እምበኣር እግዚኣብሔር ክምህረና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ እግዚኣብሔር ኣምላኸይ፣ በዚ ቅዱስ ቃልካ ንዓይን ንኣሕዋተይን ክትዛረበና፣ እንሆ ዕላማኻ ንወዲ ሰብ ምፍጣርካ ምእንቲ ከኽብረካን ምእንቲ ክሰግደልካን እዩ እምበር ካልእ ዕላማ ኣይነበረን። ሰይጣን ኣብ መንጎ መጺኡ ግና ስግደት ንዕኡ ክኸውን ካባኻ ኣሸፊትዎ እዩ እሞ በቲ ወድኻ ብየሱስ ክርስቶስ ኣቢልካ ድማ ነቲ ሰብ ንስግደትካ ንኽብርኻ ዝተፈጥረ ከተምልሶ ወድኻ ሰዲድካ ኢኻ እሞ የሱስ ክርስቶስ ስለ ዝመጸ ንዓኻ ንሰግደሉ ደገ ተኸፊቱልና እዩ እሞ በቲ ቅዱስ ቦታ ኣቲና፣ በቲ ቅዱስ ደገ ኣቲና፣ በቲ መሰውኢ ምሕራር ክርስቶስ ተሰቕለሉ፣ ደሙ ዝፈሰሰሉ ርኢና፣ ብቃል ኣምላኽ ተሓጺብና፣ ብቅዱስ ቦታ ብብርሃን ቀንዴልካ ሓሊፍና፣ መኣድኻ ተኻፊልና፣ በቲ ምስጋናን ዕጣንን ክብርን ዝግብኦ ንዓኻ ምኡዝ ሽታ ብኡ ኣቢልና ናብ ቅድስተ ቅዱሳን ኣቲና ፍግም ኢልና ክንሰግደልካ እዩ። ነዚ እዩ እቲ ዕላማ እሞ ሎሚ ሰገድቲ ትደሊ ስለ ዘለኻ ንዓይን ንኣሕዋተይን ሰገድቲ ክትገብረና፣ ነዚ ቃል እዚ ኣብ ህይወትና ተግባራዊ ክትገብሮ፣ ንሕና ድማ ናይቲ ቃል ተኻፈልቲ ክንከውን፣ እቲ ቃል ኣብ ህይወትና ክዓዪ ብሽም የሱስ ክርስቶስ ንጸሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ትፈልጡ ዲኹም? ኣምላኽ ኣብ ኣርባዕተ መንደቕ ዝተሃንጸ ህንጻታት ኣይነብርን። መንፈስ እዩ እሱ። ሰማይን ምድርን ዝመልአ እዩ። እሞ ኣበይ ክንሰግደሉ ንእግዚኣብሔር? ኣብ ሓደ ተወሰነ ቦታ? ከምኡ ይበለን መጽሓፍ ቅዱስ። ኣብ ዝኾነ ኣብቲ ዘይትሰግድሉ ሰዓት ክትመጽእ እያ። ኣምላኽ መንፈስ እዩ እሞ ኢልዋ። እቶም ዝሰግድሉ ብመንፈስን ብሓቅን ክሰግድሉ ይግባእ። ኣቦ ከም ዝበለ ሰገድቲ እዩ ዝደሊ። እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽእ እያ። ሳኸ ሕጂ ኣይልዎ ኣበይ? ኣብቲ ማይ ክሰቲ ከሎ ኣብ ወንጌል ዮሃንስ ምዕራፍ 4 ጸሚኡ በቲ መንገዲ ብሰማርያ ክሓልፍ ከሎ ኣምላኽ ብሓቅን ብመንፈስን ጥራይ ንኹን እምበር ኣብ ዝኾነ ቦታ ክንረኽቦ ንኽእል ኢና። መን? እቶም ብመንፈስ ዳግም ዝተወለዱ ናይ ኣምላኽ ውሉድ ዝኾኑ መንፈስ እግዚኣብሔር ኣብ ውሽጦም ዘለዎም ብምሉእ ልቦምን ብጽጹይ ልቦምን ንኣምላኽ ዝስዕቡ ብንስሓ ዝመላለሱ ንኣምላኽ ዘኽብሩ ካብ ሓጢኣት ዝርሕቁ ነዚኦም ኣምላኽ ኣብ ኩሉ ቦታ ይርከበሎም። ኣብ ቀዳማይ ጢሞቴዎስ ምዕራፍ 2 ቁጽሪ 8 ሰብኡት ኢሉ ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ኣበይ? ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ። እምበኣር ንኣምላኽ ቦታ ኣይድርቶን እዩ። እግዚኣብሔር ተመስገን ይኹን። ኣምላኽ ንወዱ ስለምንታይ ሰዲድዎ ናብዛ ምድሪ እዚኣ? ሰገድቲ ኸጥሪ። መን እዩ ስግደት ዝደሊ? እግዚኣብሔር ኣብ። እግዚኣብሔር ኣምላኽና ንሱ ኣመንጫው ናይ ኩሉ እዩ። ንፍጥረት ንሱ ምጽዎ፣ ንፍጥረት ንሱ ሰሚዎ። ኣብ ዓለም ዘሎ ሃብቲ፣ ጥበብ፣ ስልጣን፣ ሓይሊ፣ ግርማ፣ ውዳሴ ብምሉኡ ካብኡ እዩ። ንዕኡ ኸዓ ከነረክቦ ይጽበ። ብኡ ክንሕበን፣ ብኡ ክንምካሕ፣ ብኡ ካብኡ ክንሽፍት ዘይኮነስ ንዕኡ ተቐቢልና እዚ ኩሉ ካባኻ ኢልና ንኣምላኽ ክንእመኖ። ንሱ እዩ ነዚ ነገር እዚ ክወስድ ብቑዕ። እሞ መታን ፈቲና ክንመልሰሉ። በዚ ናይ ኣምልኾ ነገር ዳዊት ኣዝዩ ዝተረድአ ናይ ኣምላኽ ሰብ ነይሩ። ትፈልጡ ዲኹም? ኣብ ቀዳማይ ዜና መዋእል ምዕራፍ 29 ዘገርም ቃል ኣብኡ ተዛሪቡ ኣሎ። እንታይ ኢሉ መሲልኩም? እንታይ ኢለ? ቀዳማይ ዜና መዋእል ምዕራፍ 29 ቤት መቕደስ እታ ሰሎሞን ሰርሓ ንዓኣ ዝኸውን ወርቂ በብዓይነቱ ንዓኣ መስርሒ ዝኸውን ክእክቡ ከለዉ ዝበሎ ቃል ኣስተብሂልኩም ስምዕዎ። እንታይ ይብል? ዳዊት ድማ ኣብ ቅድሚ ብዘላ ማሕበር ንእግዚኣብሔር ባረኾ። በለ ኸዓ፣ ኣታ እግዚኣብሔር ኣምላኽ ኣቦና እስራኤል ካብ ዘለኣለም ንዘለኣለም ብሩኽ ኩን ኢሉ። እግዚኣብሔር ይመስገን። ኣብ ቀዳማይ ዜና መዋእል ምዕራፍ 29 እንታይ ኢሉ ሽዑ? ጎይታየ ኢሉ፣ ኣብ ሰማይን ኣብ ምድርን ዘሎ ዘበለ ኩሉ ናትካ እዩ። እሱ እዩ ስግደት ማለት። እሞ ዕብየት፣ ስልጣን፣ ክብሪ፣ ዓወት፣ ግርማ ናትካ እዩ። ጎይታየ፣ እታ መንግስትኸ ናትካ እያ። ስልጣንከ ናትካ እዩ። ኣብ ልዕሊ ኩሉ ከም ርእሲ ልዕል በልካ። ሃብቲ፣ ክብረት ካባኻ እየን ዝመጻ። ንስኻ ድማ ኣብ ልዕሊ ኩሉ ትገዝእ። ሓይልን ስልጣንንከ ኣብ ኢድካ እዩ። ንዝኾነ ዘበለ ዓቢ ጽኑዕ ምግባሩ ድማ ኣብ ኢድካ እዩ። ሕጂ ኸዓ ኦ ኣምላኽ፣ ንሕና ነመስግነካ፣ ንኽቡር ስምካ እውን ንውድሶ ኣለና። ከምዚ ብፍታው ከነቕርብ ዝኸኣልናስ ኩሉ ካባኻ እዩ። ካብ ኢድካ እውን ኢና ሂብናካ ዘለና እሞ ኣነ መን እየ? እዞም ህዝበይከ እንታይ እዮም? ወላ ሓንቲ ይኮንካ። ኣታ በዓል ስልጣን ወላ ሓንቲ ይኮንካ። ኣታ ሃብታም ወላ ሓንቲ ይኮንካ። ኣታ ናእዳ ካብ ሰብ ብዙሕ ዘለካ፣ እትውደስ፣ ግርማዊ ዝኾንካ፣ ተገረምካ፣ ኩሉ ናይ እግዚኣብሔር እዩ። ናይ እግዚኣብሔር ምዃኑ ክንእመን ከለና ኣምላኽ ሰገድቲ ይደሊ። ሰብ ግን ዓማፅ እዩ። ብርእሱ ዝረኸቦ፣ ብሓይሉ ዝረኸቦ፣ ብጥበቡ ዝረኸቦ፣ ብተፈላለየ ብልሓቱ ዝረኸቦ ይመስሎ እሞ ይሽፍት ካብ እግዚኣብሔር። ሰይጣን ዓማፅ እዩ። ክብሪ እግዚኣብሔር ሰሪቑ ንርእሱ ዝገበረ። ስግደት ንእግዚኣብሔር ጥራይ። እምበኣር የሱስ ክርስቶስ ናብዛ ምድሪ እዚኣ ዝመፀ ናብ ኣምላኽ ሰገድቲ ክገብረና እዩ እምበር፣ ዘመርቲ ኮይና ጠጠው ክንብል ዘይኮነ፣ ገበርቲ ሓይሊ፣ ገበርቲ ተኣምራት ኮይና ጠጠው ክንብል ዘይኮነ፣ ሰበኽቲ ኮይና ጠጠው ክንብል ዘይኮነ፣ ሃብታማት ወሃብቲ ኮይና ጠጠው ክንብል ዘይኮነ፣ ክንሰግደሉ፣ ዋላ እቲ ዝህቦ ዘለኹ ናትካ እዩ ክንብል። ዘገርም ዶ ኣይኮነን? እቲ ዝገርም እንታይ ኢሉ መሲልኩም ዳዊት? ክደግሞ፣ ኩሉ ካባኻ ደኣ እዩ፣ ካብ ኢድካ እውን ኢና ሂብናካ ዘለና። እዚ ምሳና ዘሎስ ምሳኻ ዝነበረ ተመሊስና ንዓኻ ንበካ ኣለና ኢሉ። ስግደት ንሱ እዩ። ዳዊት ብሓቂ ሰጋዳይ። ወእግዚኣብሔር ሓይለይ፣ ወእግዚኣብሔር ከውሐይ፣ ወእግዚኣብሔር ብርሃነይ፣ ወእግዚኣብሔር ሰላመይ፣ ወእግዚኣብሔር መዝሙረይ፣ ወእግዚኣብሔር ጥበበይ፣ ወእግዚኣብሔር ኩሉ ንዓይ ክብል ከሎ ንርኢ። እምበኣር ከምኡ ዲኹም ወላ ኣመንቲ ከለኹም? ሎሚ እቲ ዘማሪ፣ ጥዑም ዘማሪ ብመዝሙሩ ሰባት ይእክብ፣ ንኣምላኽ ክብሪ ክንዲ ዝህብ። ተኣምራት ዝገብር ብተኣምራቱ ሰባት ይዕጉግ፣ ንርእሱ ገለ ይገብር፣ ይኽውሎ ንኣምላኽ። ኖ፣ ከምኡ ይኮነ። ዓመፀኛ ወለዶ፣ ዓመፀኛ ኣገልጋሊ መሊኡ እዩ። እምበኣር ኣምላኽ ሰገድቲ ደልዩ እዩ ንወዱ ልኢኽዎ። ኩሉ ፍጥረት ካብ ኣምላኽ ብየሱስ ክርስቶስ እዩ ተፈጢሩ። ኩሉ ኸዓ ብእኡን ንዕኡን እዩ። ካብ ኣምላኽ ብየሱስ ክርስቶስ። ስለዚ ፍጥረት ምእንቲ የሱስ ስለ ተፈጥረ፣ እቲ ኩሉ ፍጥረት ካብ ኣምላኽ ዝሸፈተ ክርስቶስ ዋጋ ከፊሉ ናብ ኣምላኽ ኣምሊስዎ እዩ እሞ፣ ስለዚ የሱስ ንኹሉ ወዲኡ ኣብ የማን ግርማ ተቐሚጡ ኣሎ። ኣብ ፊልጵ እንታይ እዩ ዝብል? ኣምላኽ ምእንቲ ሰገድቲ ክረክብ ኢሉ ንወዱ ከም ዝለኣኾ ሃዋርያ ጳውሎስ ክዛረብ ከሎ እንታይ ኢሉ ኣሎ? ፊልጵ ምዕራፍ 2 ካብ 5፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃለኹም። ትሑት ኮይኑ መጺኡ ማለት እዩ። ንሱ ብመልክዕ ኣምላኽ ክነሱ፣ ማዕረ ኣምላኽ፣ ብኽብሪ ማዕረ፣ ብመለኮት ማዕረ፣ ብስልጣን ማዕረ፣ ብህልውና ማዕረ፣ ብኹሉ ማዕረ፣ ማዕረ ኣምላኽ ምዃኑ ከም ምንዛዕ ከይረአ፣ ማዕረ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምንዛዕ ከይረኣየ ናብዛ ምድሪ መጺኡ፣ መልክዕ ባርያ ወሲዱ፣ ርእሱ ሕሲሩ፣ ሰብ እውን መሲሉ፣ ብንብረቱ ከም ኩሉ ሰብ ኮይኑ ተረኺቡ፣ ርእሱ ክሳዕ ሞት ናይ ከተርትን ናይ ሰረቕትን ኣማውታ ከይተረፈ ንኽመውት ፈቒዱ። ስለምንታይ? ናብኡ ናብ ኣምላኽ ምእንቲ ክመልስ። ካብ ኣበይ ዘሎ? ኣብ ሰማይ ዘሎ፣ ኣብ ምድሪ ዘሎ፣ ኣብ ትሕቲ ምድሪ ዘሎ ናብ ኣምላኽ ክመልሶ። ኩሉ ኣበይ? ኣብ ሰማይ፣ ኣብ ሰማያት፣ ኣብ ምድሪ፣ ኣብ ትሕቲ ምድሪ ዘሎ ናብ ኣምላኽ ክንብርከኽ። ብመን? ብየሱስ ክርስቶስ። ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብመን? ብስም የሱስ ምእንቲ ክንብርከኽ። ንመን ክንብርከኽ? ንኣምላኽ ክሰግድ። ብመን ኣቢሉ መጺኡ? ብየሱስ። ልሳን ዘበለ ኩሉ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታና ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ደስ ኢልዎ ኣምላኽ፣ ኣኽቢርዎ ንወዱ። ስለምንታይ? ኣምሊስዎ እዩ ኩሉ። ኩሉ ኣምሊስዎ። እዚ ክቡር ጎይታ፣ እዚ ኣምላኽ ከነሱ ከም ምንዛዕ ከይረኣየ ርእሱ ዝሐሰረ ጎይታ ንኹሉ ፍጥረት ናብኡ ኣምሊስዎ፣ ናብ ኣምላኽ ኣምሊስዎ። እግዚኣብሔር ከ ብኡ ሕጉስ ኢሉ። እግዚኣብሔር ተመስገን ይኹን። ኣብ ቆሎሴ ከምኡ ይብል፣ ኣብዚ ከምኡ ይብል። እምበኣር ኣብ ቆሎሴ እንታይ ኢሉ ኣሎ? ኣብ ቆሎሴ እንተ ደኣ ተመሊስና ንድሕሪት ርኢናዮ፣ ሕልፍ ኢልና እባ ይቕሬታ፣ ኣብ ቆሎሴ ምዕራፍ 1 እንታይ ይብል መሲልኩም? ንሱ መልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት እውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይ ጎይትነት፣ ሕልቅነት ወይ ስልጣናት፣ ኩሉ ብኡ ካብ ኣምላኽ ብየሱስ ክርስቶስ እዩ ተፈጢሩ እሞ፣ ኩሉ እውን ብኡን ንዕኡን እዩ። ኩሉ እውን ብኡ ቆይሙ ኣሎ። ስለዚ ኩሉ ፍጥረት ኣብ ሰሰፈሩ ኣሎ፣ ብሓይሊ ቃሉ ጸይርዎ ኣሎ። ሰብ ግን ሸፊቱ። ስለዚ ምንጻሕ ሓጢኣትና ምስ ገበረ ኣብ የማን ግርማ ተቐሚጡ። እግዚኣብሔር ተመስገነ ይኹን። ሰብ እዩ ሸፊቱ፣ ፍጥረት ኣይሸፈተን። ዕብራውያን ምዕራፍ 1 ካብ 1 ስጋዕ 3፣ መበል ራብዓይ ቁጽሪ ግን እንታይ ኢሉ? ምንጻሕ ሓጢኣትና ምስ ገበረ ኣብ የማን ግርማ ተቐመጠ። ብሓይሊ ቃሉ ግን ኩሉ ጸይርዎ ኣብ ሰሰፈሩ ኣሎ። ካብ ኣምላኽ ዝሸፈተ ብሰይጣን ዝዓመፀ ሰብ ስለ ዝኾነ ምንጻሕ ሓጢኣትና ምስ ገበረ ኣብ የማን ግርማ ተቐሚጡ ኣሎ። ስለዚ እንታይ ይብል ኣሎ? ስለዚ ኣድሒንዎ። እንታይ ኢሉ? ውርድ ኢሉ ቁፅሪ 20 ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። እግዚኣብሔር ተመስገን ይኹን። እምበኣር የሱስ ሰገድቲ ክረክብ ንወዱ ንየሱስ ኣምላኽ ምልኣኹ ዘገርም እዩ። እሞ ሰገድቲ ዲኻ ክትሰግድ ዘለኻ? ትሰግድ ዘለኺ? መንፈሳዊ ኣገልግሎት ዓጢጥዎም በቲ ደገ ምድሓን ምስ ረኸቡ ኣድሒኑኒ ኢሎም እናዘመሩ ብድሕሪኡ ካብኡ ዝምለሱ መሊኦም እዮም። ብቃሉ ክንዲ ተሓፂቦም ናብ ውሽጢ ዝኣትዉ ድሓር በቲ መብራህቲ ቀንዴል ብርሃን ተጎርጊሮም ውህበታት መንፈስ ቅዱስ ኣብ ዘለዎ ማለት እዩ። ብውህበታት መንፈስ ቅዱስ ድማ ይሰኽሩ፣ ኣገልግሎት ይበዝሓሎም። ብኡ ድማ ሰብ ናብኦም ከም ዝጥምት ይገብሩ። ስሒቶም ኣለዉ፣ ስሒቶም። እቲ ኣብ ቅዱስ ቦታ ዝርከብ ቀንዴል ብርሃን በብክልተ ሸውዓተ መብራህቲ ዘሎ ናይ መንፈስ ቅዱስ ምሳሌ እዩ እሞ ውህበታት መንፈስ ቅዱስ እውን ካብኡ እዩ እሞ ብውህበታት መንፈስ ቅዱስ ደው ክንብል ኣይኮነን። እቲ እንተ ኢልና ናብ ቅድስተ ቅዱሳን ናብ ክብሪ ከእትወና እዩ ጎይታ መፂኡ። ናብ ክብሪ ከእትዎም ነቶም ብዙሓት ኢሉ ኣብ ዕብራውያን ምዕራፍ 2 ነቶም ብዙሓት ኣሕዋት ናብ ክብሪ እናእተዎም ነዚ ኣነ ዝሃብካኒ ክብሪ ሃብክዎም ኢሉ ናብ ክብሪ ከእትወና። ኩሎም ሓጢኦም ክብሪ ኣምላኽ ስኢኖም እዮም ኢሎም እምበር ካልእ ስኢኖም ኣይበለን። ተኣምራት ስኢኖም ኣይበለ፣ ገለ ስኢኖም ኣይበለ፣ ፈውሲ ስኢኖም ኣይበለ። ኣንታ ብእግዚኣብሔር ተተፈወስካ ጽቡቕ፣ ካብኡ ተረፈ ሓኪም ዝገብሮ እዩ ገሊኡ። ኣምላኽ ነዚ ይኮነን ደልዩ፣ ሰገድቲ ይደልዩ፣ ተኣምራት ገበርቲ ይኮነን ደልዩ፣ ኣብኡ ደው ዝብሉ ይኮነን። እቲ ተኣምራት እኳ ናይ እግዚኣብሔር ትኾነ ሰገድቲ፣ እቲ ተኣምራት ጸጋ ዘለዎ ብዙሓት ዘዕጉግ ሰብ ክሰግድ፣ እቶም ተኣምራት ዝግበረሎም ሰባት ክሰግዱ። ንመን? ብየሱስ ክርስቶስ ንእግዚኣብሔር። ኖን ሰብ ከድንቑ። ሎሚ ሰብ ሰጋዲ ክንዲ ዝኸውን ስሒቱ ኣሎ። እምበኣር እዚ ካብ ኣስተውዓልና ናይ ክርስቶስ የሱስ መድሓኒና ስጋ ምልባስ በቲ ደገ ዮሃንስ ምዕራፍ 10 ቁፅሪ 7 እቲ ደገ ኣነ እየ፣ እቲ ብኣይ ዝኣቱ ክኣቱን ክወፅን ክድሕን ኢሉ ቅድም ክኣቱን ክወፅን መጓሰ ክረክብ እዩ። ህይወት ምስ ተረኽቡ እሞ ምስ እግዚኣብሔር ዕረፍቲ ክንረክብ ጓሳ ክንረክብ ጥራይ ዘይኮነስ ሰገድቲ በቲ ደገ ኣቲናስ ሰገድቲ ንኣምላኽ ክንከውን። ስለምንታይ ኣብ ወንጌል ዮሃንስ ምዕራፍ 14 ፍቕዲ 6 እንታይ ኢሉ? ኣምላኽሲ ሰገድቲ ስለ ዝደለየሲ የሱስ መንገድን ሓቅን ህይወትን ኮይኑ ናብ ኣቦ ከእትወና። ናብ ኣቦ ዘእትወና እንታይ? ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ኢሉ። ስለምንታይ ናብ ኣቦ ንመጽእ? ክንሰግድ። የሱስ መንገዲ ኮይኑና፣ የሱስ ደገ ኮይኑና፣ ኣብ መስቀል ቀራንዮ ደሙ ፍሲሱልና ናብ ህይወት ክንኣቱ፣ ናብ እግዚኣብሔር ክንኣቱ፣ ናብ ኣቦ ክንኣቱ እንታይ ክንገብር? ክንሰግድ። እግዚኣብሔር ተመስገን። ኣምላኽ ሰገድቲ እዩ ዝደሊ። ሰይጣን እዚ ዓማፂ የሱስ ክርስቶስ ብስጋ እናተመላለሰ ከሎ ኣብ ምድሪ ብሰለስተ ፈተና ፈቲንዎ። ብእንጌራ ፈቲንዎ፣ ብኽብረት ናይ ዓለም ፈቲንዎ፣ ድሓርከ ብስግደት ፈቲንዎ። ኪድ ሰይጣን ንእግዚኣብሔር ኣምላኽካ ስገድ፣ ንዑ በይኑ ድማ ተገዛእ። ጽሑፍ እዩ። ንስኻ ይኮንካ ንዚ ኩሉ ትበሊ። መንግስታት ዓለም ክብረተን ሃብተን ኣርእይዎ። ኪድ ዓማፂ፣ ሃብቲ ናይ እግዚኣብሔር፣ መንግስቲ ናይ እግዚኣብሔር፣ ስልጣን ናይ እግዚኣብሔር፣ ክብረት ናይ እግዚኣብሔር፣ ጥበብ ናይ እግዚኣብሔር፣ ግርማ ናይ እግዚኣብሔር፣ ውዳሴ ናይ እግዚኣብሔር። ኪድ ዓማፂ፣ ኪድ ርሓቕ። ሎሚ ሰብ ከይተረፈ ስግደት ክሳዕ ዝደሊ ብዙሓት ናይ ቄሳር ነገስታት እቲ ንኣምላኽ ዝግባእ ክብሪ፣ ብዙሓት ናይ ፈርዖን ሰልጠንቲ ናይ ግብፂ ንዓኣቶም ክብሪ ደልዮም ነቲ ናይ እግዚኣብሔር ክብሪ ክወስዱ ብዙሕ ተራእዮም እዮም። ታሪክ ድማ ምስክር እዩ። ክብሪ ዝግብኦ፣ ስግደት ዝግብኦ እግዚኣብሔር ጥራይ እዩ። እምበኣር ንኹሉ ስለ ዘምለሰ ኣብ ራእይ ዮሃንስ እንታይ ኢልዎ ኣሎ? እንታይ ኢሎም ከሰጊዶምሉ? የሱስ ክርስቶስ ኩሉ ናብ ኣቦ ዘምለሰ እሙን ብኡ እዩ ተፈጢሩ እሞ ንኡ እዩ ተፈጢሩ እሞ ስለዚ ነቲ ፍጥረቱ ሞይቱ ናብ ኣቦ ድማ መሊስዎ፣ ምስ ኣቦ ድማ ከቢሩ። እግዚኣብሔር ተመስገን ይኹን። ከምቲ ነቦ ዝግባእ ክብሪ ከምኡ ድማ ንየሱስ ክርስቶስ ነቲ ወዲ ኣምላኽ ይግብኦ እዩ። ወንጌል ዮሃንስ ምዕራፍ 5 ካብ 19 ክሳብ 21። ኣብ ራእይ ዮሃንስ እንታይ ኢሉ? ምዕራፍ 5 ቁፅሪ 11፣ ርኢኹ ድማ ኣብ ዙርያ እቲ ዝፋንን እቶም ኣርባዕተ እንስሳን እቶም ሽማግለታትን ከዓ ድምፂ ብዙሓት መላእኽቲ ሰማዕኩ። ቁፅሮም ድማ ኣእላፍ ግዜ ኣእላፍ እዩ፣ ኣሽሓ ግዜ ኣሽሓ እውን እዩ። ዓው ብዝበለ ድምፂ እቲ ተሓርደ ገንሸል መን? የሱስ ክርስቶስ ሞይቱ ዝተንስአ ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ሰለስተ እዩ። ተዓንተ ወይ ዝበልናዮ ኣብ ፊልጲ ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ማዕረ ይኹን ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ኸ ኣሜን በሉ። እቶም ሽማግለታት ፍግም ኢሎም ሰገዱ። ብቑዕ ኢኻ ኢሎም። ወርሺፕ፣ ኣገልግሎት፣ ስግደት እቲ ቃል ብቑዕ ካብ ዝብል ዝመፀ እዩ። ብቑዕ እዩ። ካልእ ዋላ ሓደ ብቑዕ የለን ነዚ ክወስድ ዝኽእል። ዓቕሚ ዘለዎ፣ ክእለት ዘለዎ፣ እሙን ኮይኑ ንኣምላኽ ዘኽበረ ወላ ሓደ የለን። እምበኣር ስግደት ዝግብኦ በይኑ እግዚኣብሔር ጥራይ እዩ። ብመን? ብየሱስ ክርስቶስ። ስለዚ ኣብ ወንጌል ዮሃንስ 14:6 እቲ መንገድን እቲ ሓቅን እቲ ህይወትን ኣነ፣ ብዘይ ብኣይ ሓደ እኳ ናብ ኣቦ ዝመፅእ የለን። ስለምንታይ ናብ ኣቦ ንመፅእ? ብየሱስ ክርስቶስ ናብ ኣቦ ንመፅእ። ስግደት ንኻልኦት ተሰጊድኩም ንኣምላኽ ትዕምፅዎ ኣለኹም። መልኣኽ ስግደት ኣይደሊ፣ ሰብ ስግደት ኣይደሊ፣ ጻድቕ እትብልዎ ዘበለ ስግደት ኣይደሊ። ተደኣ ንማርያም ትሰግዱ ኮይንኩም ስሒትኩም ኣለኹም። ተደኣ ናብ ሚካኤል ትሰግዱ ኮይንኩም ስሒትኩም ኣለኹም። ተደኣ ናብ ሰብ ትሰግዱ ኮይንኩም ስሒትኩም ኣለኹም። ስሒትካ ኣለኻ። ስግደት ዝግብኦ በይኑ እግዚኣብሔር። መልኣኽሲ ኣብ ራእይ ዮሃንስ 19 ክሰግደሉ እቲ ራእይ ዘሪኦ ዘሎ መልኣኽ ንዮሃንስ ብኽብሪ ምስ ተራእዮ፣ ንሱ ድማ ተደናጊሩ፣ ክብሩ ኣዝዩ ዘደንቕ ስለ ዝኾነ ክሰግደሉ ፍግም እንተበል፣ "ግደፍ፣ ግደፍ፣ ንእግዚኣብሔር ኣምላኽ ጥራይ ስገድ" ኢሉ። ራእይ ዮሃንስ ክንደይ ኢለ? 19 ካብ ቁፅሪ 10። ኣነ ኸዓ ክሰግደሉ ኢለ ናብ ቅድሚ ኣእጋሩ ፍግም በልኩ። ንሱ ድማ "ከይትገብሮ ተጠንቀቕ፣ ምስክር የሱስ እቲ መንፈስ ትንቢት እዩ እሞ፣ ኣነስ ከማኻን ከምቶም ምስክር የሱስ ዝሕዙ ዘለዉ ኣሕዋትካን ባርያ እየ፣ ንኣምላኽ ደኣ ስገድ" በለኒ። ሎሚ ይግብኣይ ስግደት፣ ይግብኦይ ስግደት እናበሉ ዝምህርኹም ሓሰውት እዮም። ሓሶት። በይኑ ስግደት ዝግብኦ እግዚኣብሔር፣ ኩሉ ካብኡ ዝኾነ ፍጡር ስግደት ክቕበል ኣይግብኦን። ኩሉ ከዓ ፍጡር እዩ፣ ብዘይካ ኣቦን ወድን መንፈስ ቅዱስ፣ ካልእ ኩሉ ፍጡር እዩ። እምበኣር ኣብ ምዕራፍ 22 ከዓ ተደናጊሩ እንደገና ዘገርም ነገር መሰ ረኣዮ። ምዕራፍ 22 ኣብ ራእይ ዮሃንስ ቁፅሪ 8፣ "ነዚ ነገር እዚ ሰማዕክዎን ዝረአኽዎን ኣነ ዮሃንስ እየ። ምስ ሰማዕኩን ምስ ረአኹን ከዓ ኣብ ቅድሚ ኣእጋር እቲ ነዚ ነገር እዚ ዘርእየኒ መልኣኽ ክሰግድ ፍግም በልኩ። ንሱ ከዓ ከይትገብሮ ተጠንቀቕ፣ ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቓላት እዚ መፅሓፍ እዚ ዝሕልውን ባርያ እየ፣ ንኣምላኽ ደኣ ስገድ" በለን። እቶም ዘይረኣዩ ዘለዉ ሕጂ ትሰግድሎም ዘለኹም ድምፂ ደኣ ኣየስምዑኹምን ኣለዉ እምበር ግደፍ ይብልኹም ኣለዉ። ንስኻ ግን ኣይትሪኦምን ኣለኻ። ንስኺ ግን ኣይትሪኦምን ኢኺ ዘለኺ። ግደፍ። በይኑ ስግደት ዝግብኦ እግዚኣብሔር። እምበኣር ኣሕዋተይ፣ ብመዝሙር ንኣምላኽ ንዝምረሉ፣ ሓጎስ ምድሓና ንሱ ስለ ዝኾነ፣ ከውሕና ንሱ ስለ ዝኾነ፣ ነዚ ዘድሓነና ክርስቶስ ብመዝሙር እናዘመርናዮ በቲ ደሙ ዘንጽሃና ሓጎስ ምድሓና እናዘከርና እናመስገናዮ ንኣቱ። እናኣተና እናኣተና ንውድሶ። ምውዳስ ማለት ከ ንእግዚኣብሔር በይኑ ሰማይን ምድርን ዝፈጠርካ ኣምላኽ ኣማልኽቲ፣ ንጉስ ነገስታት፣ ጎይታ ጎይቶት ንስኻ ኢኻ እናበልና። ካልእ ከ ምብራኽ ኣኽራን ናትካ፣ መዓሙቕ ምድሪ ናትካ፣ ንቑጽ ምድሪ ንስኻ ፈጢርካዮ፣ ካብ ቁጽጽርካ ዝኾነ ወላ ሓደ የለን እናበልና እናዕበልናዮ ምስ ከድና፣ ኣብ ሳልሳይ ከ ክንሰግደሉ ንኣቱ። ኣብ ራብዓይ ከ ድምፁ ንሰምዕ። መዝሙር ዳዊት 95 ተራ ኣቢልኩም ረኣይዎ። መዝሙር እልል ተቐድም ንኸውሒ ምድሓና፣ ከውሒ እግዚኣብሔር፣ ከውሒ ክርስቶስ። እግዚኣብሔር ይመስገን። እናመስገና ብድሕሪኡ ግን እናዕበናዮ፣ ብድሕሪኡ ኸ ናብ ስግደት ኢና ንኣቱ። ሽዑ ድምፁ ንሰምዕ፣ ንህቦ። ሽዑ ናብ ውሽጢ ኣቲና እንታይ ንህቦ? ንእግዚኣብሔር እቲ ዝግብኦ ሓይሊ፣ እቲ ዝግብኦ ክብሪ፣ እቲ ዝግብኦ ውዳሴ፣ እቲ ዝግብኦ ናእዳ ኩሉ ንህቦ። እግዚኣብሔር ዝተመስገነ ይኹን። እምበኣር ስግደት ዝግብኦ በይኑ እግዚኣብሔር እዩ። ካብ ደገ ናብ ቅድስተ ቅዱሳን፣ ካብ ምድሓን ናብ ስግደት እዩ ጎይታ ጽውዓና ዘሎ። ዝወደሓንኩም ንጸሊ። እግዚኣብሔር ኣቦ፣ በዛ ሰዓት እዚኣ እዞም ሓሚሞም ዘለዉ፣ ገሊኦም ንጠንቆልቲ ዝሰገዱ፣ ገሊኦም ንሰብ ዝሰገዱ፣ ገሊኦም ኣብ ዘይግባእ ዝሰገዱ ይቕረ ክትብለሎም እናለመንኩ፣ ሕጂ ግን ምሕረትካ ብተነስሕዎ መጠን ሓይልኻ ኣብ ልዕሊኦም ክመጽእ፣ መርገሞም ክስበር፣ ሕማሞም ክቕንጠጥ ብስም የሱስ ክርስቶስ ኩሉ ብርኪ ክሰግደልካ፣ ኩሉ ልሳን የሱስ ጎይታ ምዃኑ እናተኣመነ ንእግዚኣብሔር ክብሪ ክህብ ይተኣመኑ። የሱስ ጎይታ እዩ ይበሉ። ሕጂ ምድሓንካ፣ ሕጂ ፈውስኻ፣ ሕጂ ተኣምራትካ ኣብቲ ኣእዳዎም ዘንበርዎ ብስም የሱስ ክርስቶስ ይኹን፣ ይፈጸም። ኣሜን።